ካልኣይ ቆሮንቶስ ምዕራፍ 5 እዛ ከም ድንኳን ጊዜያዊት ዝኾነት ሰብነትና እንተፈረሰት እኳ ብኢድ ሰብ ዘይተሰርሐት ካብ እግዚአብሔር ዝኾነት ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና። ኣብዚ ግና ንግዕር ኣለና። እታ ሰማያዊ ቤትና ንኽንለብስ ከዓ ንናፍቕ ኣለና። ሰማያዊ ሰብነት ምስ ለበስና ዕሩቓት ኮይንና ኣይንርከብን ኢና እሞ ኣብዚ ድንኳን ዝኾነ ምድራዊ ሰብነትና ክሳብ ዘለና ኸቢዱና ንግዕር። እዚ እውን ክንቅንጠጥ ደሊና ዘይኮናስ ሰማያዊ ሰብነት ምስ ለበስና እቲ መዋታይ ብህይወት ምእንቲ ክልወጥ እዩ። እቲ ነዚ ዘዳለወልና ነቲ ክኸውን ዘሎ መተኣማመን መንፈስ ቅዱስ ዝሃበና እግዚአብሔር እዩ። ኣብዚ ሰብነት እዚ ክሳዕ ዘለና ካብ ጎይታ ብርሕቐት ከም ዘለና እንተፈለጥና እኳ ኩሉ ግዜ ብእኡ ንተኣማመን ኢና። ብእምነት እምበር ብምርኣይ ኣይኮናን እንነብር ዘለና። ካብዚ ሰብነት እዚ ተፈሊና ምስ ጎይታ ክንነብር ይሕሸና ኢልና ብትብዓት ንዛረብ። ኣብዚ ሰብነት እዚ እናሃለና ኾነ እንተተፈለና ዕላማና ንዕኡ ምሕጓስ እዩ። ነፍሲ ወከፍና ነቲ ብስጋዊ ህይወቱ እንተሎ ዝገበሮ ሰናይ ኮነ ወይ ክፉእ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ግድን ክንቀርብ ኢና እሞ እምበኣር ንእግዚአብሔር ምፍራሕ እንታይ ከም ዝኾነ ስለ ንፈልጥ ንኹሉ ሰብ ክነረድእ ንጽዕር ኣለና። እንታወት ከም ዝኾንና እግዚአብሔር ይፈልጥ እዩ። ንስኻትኩም እውን ብሕልናኹም እንታወት ከም ዝኾንና ከም ትፈልጡ ተስፋ ኣለና። ነቶም ብልቢ ዘሎ ዘይኮነ ብዝረአ ኣፍኣዊን ዝምክሑ መልሲ መሃብ ምእንቲ ክትክእሉ ምኽንያት ንህበኩም ኣለና እምበር መሊስና ንርእስና ክንእድ ኢልና ኣይኮንናን። ንሕናስ ከም ዕውዳት እንተተቖጸርና ንእግዚአብሔር ኢልና ኢና፣ ለባማት እንተኾይንና ድማ ንዓኻትኩም ኢልና ኢና። ሓደ ቤዛ ኩሉ ከም ዝሞተ ኩላቶም ከዓ ተኻፈልቲ ሞቱ ከም ዝኾኑ ስለ ዝተረዳእና ፍቕሪ ክርስቶስ የገደና እዩ እሞ እቶም ብህይወት ዝነብሩ ነቲ ምእንቲ ኣቶም ዝሞተን ዝተስአን እምበር ንርእሶም ምእንቲ ኸይነብሩ ክርስቶስ ምእንቲ ኩላቶም ሞተ። እምበኣር ካብ ሕዚ ንድሓር ብስጋዊ ኣረኣያ ንሓደ እኳ ኣይንፈልጥን ኢና። ንክርስቶስ ብስጋዊ ኣረኣያ ፈሊጥናዮ እንተነበርና እኳ ሕዚ ግና ከምኡ ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ እዩ። እዚ ኩሉ እውን ካብቲ ባዕሉ ብክርስቶስ ገይሩ ዝተዓረቐና ንኻልኦት እውን ምስኡ ክነተዓርቕ ኣገልግሎት ዝሃበና እግዚአብሔር እዩ። እዚ ከዓ እግዚአብሔር ብክርስቶስ ገይሩ ንህዝቢ ዓለም ምስ ርእሱ ክዓርቕ እንተሎ በደሎም ኣይቆጸረሎምን። ንዓና እውን መልእኽቲ ዕርቂ ሃበና። ስለዚ ንሕና ናይ ክርስቶስ መልእኽተኛታት ኢና። እግዚአብሔር ከዓ በኣና ገይሩ ይዕድመሎም። ክንዲ ክርስቶስ ኮይንና ድማ ምስ እግዚአብሔር ተዓረቑ እናበልና ንልምነኩም ኣለና። ንሕና ብክርስቶስ ተኻፈልቲ ጽድቂ እግዚአብሔር ምእንቲ ክንከውን እግዚአብሔር ናትና ኃጢአት ክጸውር ገበሮ።